ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ሎሚ ዘዳለናልኩም መደብ ብዛዕባ እቲ ንብዙሓት ዘዘራረበ ጉዳይ ስነ ጥበባዊ ቶማስ የማነ ምስ ሓደ ጆሲ ዝበሃል ፍላስፋ እየ ዝብል ዝገበሮ ቃለ መሕትት እሞ ንብዙሓት ሰባት ዘየሐጎሰ ዛዕባ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ክነብል። ስነ ጥበባዊ ቶማስ ራስታ ኣብቲ ኣብ ጆንስ ፋሚሊ እትብል ናይ ባህር ስነ ጥበባዊ ዮሃንስ እስቲፋኖስ፣ ሰምሃር ዮሃንስ፣ ዳናይት ዮሃንስ፣ ቶማስ ዮሃንስ ዩቲዩብ ቻነል ምስ ጆሲ ዝተባህለ ፍላስፋ እየ ዝብል ሰብ ቃለ መሕትት ገይሩ ነይሩ። እቲ ዮርስ ማለት ፍጹም ንኡስ፣ ፍጹም ትሑት ኢሉ ንነብሱ ዝሰመየ ሰብ ብወዲ ህዝቢ እውን ይጽዋዕ እዩ። ካብ ፍትሕ ናጻ ዝኾነት ቴብረት ኢሉ ዝሰመያ ከተማ ክሰርሕ ከም ዝደሊ ተዛሪቡ ነይሩ። እዚ ፍላስፋ እየ ዝብል ሓሙሽተ መጻሕፍትን ሸውዓተ ደርፍታትን ከም ዘለዎ እውን ኣዕሊሉ ነይሩ እዩ። እዚ ሰብ ዝለዓልን ዘይለዓልን ኣርእስትን ሓሳባትን ኣልዒሉ ስለ ዝተዛረበ ኸኣ ብዙሕ ሰብ ንቶማስ የማነ ራስታን ንጆስን ዓገብ ክብሎም ተሰሚዑ። ንሰብ ኣብ ሓሳባቱ ዘይምስምማዕ ናይ ኩልና መሰል እዩ። በዚ ደረጃ ንወዲ ሰብ ከነነኣእስ፣ ብጸርፍን ዘለፋን ከነዋርድ ግን መሰል እውን የብልናን። መብዛሕትኦም ኣብ ነቐፌታን ዘለፋን እዚ ሓውና ኢዶም ክስሕሉ ዝወዓሉ ኣብዚ ሚድያ ዘለዎም ጥቕሚ እንተሓሰብካዮ ዜሮ። ኣነ ብወገነይ ዳርጋ ኣብ ኩሉ ሓሳባቱ ኣይተሰማማዕኹን ዋላ ይኹን ግን ኣዝዮም ኣገደስቲ ዝበሃሉ ሓሳባት ግን ኣልዒሉ ነይሩ እዩ ኣብ ዝርርብና። እቶም ሰብ ብናጽነት ክዛረብ ኣለዎ ኢልኩም ትምድሩን ክትጸርፍዎ ዝወዓልኩም ሓደ ክልተን ግን ናጽነቱ ክትምንጥልዎ ህርድግ ክትብሉ ውዒልኩም። ክንደይ ሕብረተሰብ ዝብክል መርዚ ክነዝሕ ዝውዕል ሰብ ገዲፍና፣ ነዚ ብዛዕባ ነብሱ እምበር ነብስን ክብርን ናይ ካልኦት ዘይተንከፈ ሰብ ከምዚ ጌርና ክንጸምደሉ ዋላ ንሞራሉ እውን ግቡእ ኮይኑ ኣይተሰማዓንን ክብል ቶማስ የማነ ራስታ ኣብ ናይ ውልቁ ገጻት ፌስቡክ በዚ ተግባር ከም ዘይተሰማምዐ ገሊጹ። እዚ ይኹን እምበር ንቶማስ ዝነቕፉ እውን ኣይተሳእኑን። ሓደ ካብቶም ኣብ ስደት ኣዲስ ኣበባ ብምዃን ካብ ግዜ ናብ ግዜ ኣብ ስነ ጥበብ ዕቤት ዘርእዩ ዘለዉ ስነ ጥበባውያን እዩ። ንኹሉ ስደት ዝፈጠሮ መሰናኽል ተጻዊሩ ኣብ ስነ ጥበብ ብዘደንቕ ቅልጣፈ ሰጒሙ። ስደትን ናፍቖት ስድራን ከየሰነፎ ኣብ ስነ ጥበብ ክዓቢ ክኢሉ። እኳ ደኣ ብሰለስተ ሞያታት። ንሱ ከም ተዋሳኢ ካብቶም ንፉዓትን ትስፉዋትን መንእሰያት ስነ ጥበባውያን ሃገርና ክኸውን ዝበቕዐ እዩ። ብሳላ ጻዕሩን ዘይሕለል ድኻሙን ኣብ ተዋስኦ ጥራይ ከይተሓጽረ ኣብ ኣልያን ድርሰትን እውን ክነጥፍ ተራእዩ። ተዋሳኢ፣ ኣላዪ፣ ደራሲ፣ ስነ ጥበባዊ ቶማስ የማነ ኣበራ። ቶማስ የማነ ይበሃል። ካብ ኣቦኡ የማነ ኣዲኡ ነቢያት ብ1995 ኣብ ኣስመራ ትራቮሎ ተወሊዱ፣ ኣብኡ ድማ ዓብዩ። ዕድሚኡ ንትምህርቲ ምስ ኣኸለ ናይ መባእታ፣ ማእከላይን ካልኣይን ደረጃ ትምህርቱ ድሕሪ ምክትታል ናይ 12 ክፍሊ ትምህርቱን ሃገራዊ ግቡእን ንምፍጻም ምስ መበል 25 ዙርያ ሃገራዊ ኣገልግሎት ንሳዋ ወሪዱ። ኣብ ሳዋ ንሓደ ዓመት ድሕሪ ምጽናሕ ከኣ ከም ኤሌክትሪሻን ኮይኑ ኣብ ናይ መንግስቲ ስራሕ ይዓዪ ነይሩ። ብምኽንያት ስራሕ እውን ናብ ባጽዕ፣ ገደም፣ ደቀምሓረን መንደፈራን ዝኣመሰላ ቦታታት ኤርትራ ይኸይድ ነይሩ። ቶማስ የማነ ኣብታ ሽዱሽተ ውሉዳት ዝፈረየት ስድራ ቤት የማነ ኣበራ ምንኣስ በኹሪ እዩ። ጸሃየ ምዕባዩ፣ ዊንታ፣ ፌበን፣ ኣሮን፣ ሲራክ ዝበሃሉ ምንኣሱ ኣሕዋት ኣለውዎ። ምስ ስድራ ቤቱን ኣሕዋቱን ብፍቕሪ፣ ሓልዮት፣ ምክብባር ድማ ይነብር ነይሩ። ቶማስ ኣብ ትራቮሎ ስለ ዝዓበየ ኣብቲ ኣብ ከባቢ ገዛውቱ ዝርከብ እንዳ ገርግስ ቤተ ክርስቲያን እናተመላለሰ እዩ ኣሕሊፍዎ። ምስ መዛንኡ ቆልዑ ብምዃን ድማ ቤት ቤተ ክርስቲያን ኣብ ዝግበር ዝተፈላለየ ንጥፈታት ይሳተፍ ነይሩ። ኣብ መደብ መዝሙር ድራማ ኸኣ ካብቶም ብትግሃት ዘገልግሉ ኣመንቲ ብምዃን ናይ ቤተ ክርስቲያን ግቡኡ ይፍጽም ነበረ። እቲ ኣብ ቤተ ክርስቲያን ዝዋስኦ ዝነበረ ነቲ ድሒሩ ናብ ስደት ኢትዮጵያ ምስ ወጸ ዝጀመሮ ናይ ተዋስኦ ዓለም መበገሲ ከም ዝኾኖ ዝኣምኑ ብቑጽሪ ውሑዳት ኣይኮኑን። ቶማስ ኣብዚ ቤተ ክርስቲያን ብዘይካ መንፈሳዊ ትምህርቲ፣ ስነ ስርዓት፣ ስነ ምግባር፣ ሓልዮት፣ ፍቕሪ፣ እምነት እውን ተማሂሩ እዩ። ብዓቢኡ ወለዱ ነቲ ንእሽቶን ውዑይን ዝነበረ ቶማስ ኣብ ምምእዛን ብዙሕ ተራ እዮም ተጻዊቶም። ቶማስ ራስታ ኣብ 2019 እዩ ናብ ስደት ወጺኡ። በታ ደለልታ እትብል ብልጽቲ ፊልም ከኣ ናብ ተዋስኦ ዓለም ኣትዩ። ኣብዛ ፊልም ጽቡቕ ግብረ መልስን ምትብባዕን ምስ ረኸበ፣ ብርክት ዝበላ ኣብ ህዝቢ እውን ዓቢ ጦብላሕታን ተምሳጥን ዘትረፋ ፊልምታት ክሰርሕ ጀሚሩ። ኣብዛ ፊልም እውን ቶማስ ንካሜራ ሓድሽ ብምንባሩ ተጓይሹ እኳ እንተነበረ፣ ብሓገዝ መሳርሕቱ ግን ብዝግባእ ተዋጺእዎ እዩ። ቶማስ ናብ ስደት ምስ ወጸ እዩ ናብ ስነ ጥበብ ዓለም ኣትዩ። ክሳብ ሎሚ ኸኣ ኣብ ስደት 7 ዓመት መሊኡ ናብ ሻሙናይ ዓመቱ ይኸይድ ኣሎ። ቶማስ ኣብ ስደት ኣዲስ ኣበባ ኮይኑ ፈዳይን፣ 60 ሰዓታት፣ ደለልታ፣ ርሕቐት፣ ዘበናዶ፣ ዘኢትነገር፣ ደግሲ ታሪኽ፣ ጻንታ፣ መግደላዊት፣ ጸዳል፣ ሰልሚ፣ መገረም ሰራቒ፣ ወጋሕታ፣ ምሳኺ፣ እሾኽ እሞ ድማ ንዓኺ፣ ኩፒድ፣ ትሬዛ፣ ገንሸል፣ ባህጊ ውሽጠይ፣ ቅናት፣ ስውር ስፌት፣ በጃ ኣብ ዝብላ ፊልምታት ሰሪሑ እዩ። ኣብ ገለ ከም ተዋሳኢ፣ ኣብ ገለ ከም ኣላዪ፣ ኣብ ገለ ድማ ከም ደራሲ ወይ ድማ ድርብ ዕማም ብምሓዝ ንፊልምታት ሃገርና ግርማን ጽባቐን ኣብ ምፍጣር ዝዓቕሙ ይገብር ኣሎ። ቶማስ ኣብዚ ብርክት ዝበለ ተኸታተልቲ ድራማታት፣ ኮሜድታት፣ ሓጺርን ፊቸርን ፊልምታት ዝሰርሓሉ እዋን፣ ከም ኣፍቃሪ፣ ተፈቃሪ፣ መታለሊ፣ ፈታዊ ገንዘብ፣ ዕዋላ፣ ጨካን፣ ሓራቕ፣ ህልኸኛ ወዘተ ገጸ ባህሪ ሒዙ ሰሪሑ እዩ። ካልእ ቶማስ ዝፍለየሉ ብቕዓት እንተሎ ኮይኑ፣ ኣብ መንጎ ፊልም ምስቲ ገጸ ባህሪ ብዝኸይድ ኣገባብ ብዘይ ተወሳኺ ናይ መንብዒ ነገራት ክነብዕ ዝኽእል ምዃኑ እዩ። እዚ ኸኣ መርኣያ ብሉጽነቱ፣ ውሽጣዊ ተውህቦኡ፣ ዓቕሙን ክእለቱን እዩ። ዝኾነ ሰብ ኣብ ዝኾነ ዓውዲ ይሃሉ ብዘየገድስ፣ ናቱ ዝብሎ ሞዴል ክህልዎ ንቡር እዩ። እዚ ሞዴል ኣብዚ ሞያ ብዙሕ ኣበርክቶ ዝገበረን ፍሉጥን ክኸውን ይኽእል። ኣብቲ ሞያ ልዕሌኻ መሳልል ዝደየበ እውን ክኸውን ይኽእል እዩ። እዚ ድማ ናብቲ ናቱ ደረጃ ንምብጻሕ ኣበርቲዕኻ ክትሰርሕ ይገብረካ። ጻዕርን ድኻምን ሓዊስካ ናብ ጎደና ዓወት ከም እትምርሽ ስለ ዝገብር እውን እቲ ካልእ ጽባቐኡ እዩ። ስለ ዝኾነ ቶማስ ራስታ እውን ንኣማን ሓምድ ባድሻ እዩ ከም ሞዴሉ ዝሪኦ። ኣብ ልዕሊ ኩሎም ስነ-ጥበባውያን ሃገርና ግን ኣድናቖትን ኣኽብሮትን ኣለዎ። ቶማስ ናብ ስደት ብምውጽኡ ዝኸሰሮ ነገር እንተሎ ኮይኑ፣ ካብ ስድራ ቤቱ፣ ቤተሰብ፣ ኣዝማዱ፣ መተዓብይቱ፣ ኣዕሩኽቱ፣ ደቂ ገዛውቱ ተፈልዩ ይነብር ምህላዉ እዩ። ዝኸሰቦ ኸኣ ናይ ስራሕ ዕድላት፣ ምስ ሰባት ምልላይ፣ ነብስኻ ምፍላጥ፣ ነብስኻ ምኽኣል ወዘተ። ቶማስ የማነ ካብ ተመኩሮኡ ተበጊሱ ሓደ ስነ ጥበባዊ ፍልጠት፣ ስነ ምግባር፣ ክብሪ ስራሕን ተዓዘብትን ክህልዎ ኣለዎ ኢሉ ነይሩ። ነዚ ዘማልእ ምስ ዝኸውን ብናቱ ርድኢት ብቑዕ ስነ ጥበባዊ ምዃኑ ገሊጹ። ምኽንያቱ እንታይ ትሰርሕ ምፍላጥ፣ ስነ ስርዓት ምህላው፣ ክብሪ ስራሕን ክብሪ ተዓዘብትን ምውናን መግለጺ ዕዉት ሰብ ስለ ዝኾነ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።